ንመኻኸር፣ ንመኻኸር፣ ንመኻኸር። ዳግማይ ሰላምታና ይብጻሕኩም ዝኸበርኩም ሰማዕትና። ሕጂ ናብ ኣሳታፊ መደብ ንመኻኸር ንሰግር ኣለና። ንሎሚ ኣብዚ መደብ ዝእንገድ ኣገዳስን እዋናውን ጉዳይ ኮይኑ፣ ተኸታታሊት መደብና ኤልሳ ምሕጹን ዝለኣኸትልና እያ። ሰናይ ምክትታል። እቲ ቴሌፎን ክድውሉ ጀሚሮም ኣለዉ። ሃሎ። ኣቤት። መርሓባ። ሰምዓኒ ዘለኻ? እወ፣ ሰምዓኪ ኣለኹ። መን ክብል? ሕዝበል፣ ብዙሕ ግዜ ተሓጺረ ዝጸናሕኩ እየ። ጽብቕቲ ርእይቶ ኣምጺኤልካ ኣለኹ። ሕራይ። መን ክብል? ሕጂ የቐንየለይ። እቲ ሽግረይ ተፈቲሑ፣ ተመስገን። ኣገልግሎተይ መን ክብል? ከፊለ። መን ስም መን ክብል? ክነግረካ እንድየ። እወ። ደሓን። ኣነ ዓው ስለ ዝበልኩ እየ። ኣነ ወይዘሮ ፍቅርተ ይበሃል። ሕራይ፣ ጽቡቕ። ከመይ ኣምሲኺ? እግዚኣብሔር ይመስገን። ሕራይ፣ ቀጽሊ በሊ ክንሰምዓኪ። ሕራይ። እምበኣር፣ እቲ ኣነ ካብ ቀደም ውዳቤ ኣሎ፣ ዕድመ ኣሎ፣ ትምህርቲ ኣሎ። እወ። ኣነ ንህይወተይ ተቓሪበ ኣለኹ ከብል። ሕጂ እቲ ጸቕጢ ኮነ ኢልካ ኣይተበለን። ብሕልፊ ዝራብየ እዩ ዘሎ። እወ። ሕጂ ብኸመይ ትረኽቡኒ? ኣነ እዛ ገዛ ከይትስረቕ፣ ህይወተይ ከይትጠፍእ፣ ኩሉ እሞ እታ ኣርእስቲ ዘላ፣ እሞ ናብታ ኣርእስቲ ክንምለስ ምናልባት ኣይሓዘታን ኣላ እታ ኣርእስቲ። ዝኸበርኩም ሰማዕትና፣ ኣብ መደብ ንመኻኸር ኢና ዘሎና። ናይ ሎሚ መደብ ንመኻኸር ኣገዳስን እዋናውን ጉዳይ ኮይኑ፣ ተኸታታሊት መደብና ኤልሳ ምሕጹን ዝለኣኸትልና እያ። ደቂ ኣንስትዮ ሃገርና ማዕርነተን ብመስዋእተን እየን ኣረጋጊጸን። ታሪኽ ሰውራ ኤርትራ ብቐንዱ ንተሳታፍነትን ዕዙዝ ተራን ደቂ ኣንስትዮ ዘጉልሐ ምዃኑ እውን ይፍለጥ። ድሕሪ ናጽነት እውን እንተኾነ፣ ተሳትፎ ደቂ ኣንስትዮ ኣብ ኩሉ መዳይ ጉሉሕ ኣብ ዝኾነሉ እዋን፣ ደቂ ኣንስትዮ ሃገርና ክሳብ ዝለዓለ ተኻፈልቲ ስልጣን መንግስቲ ብምዃን፣ ንሃገረንን ህዝበንን ኣብ ምግልጋል ይርከባ። ብዘይካዚ፣ ክሳብ ኣብ ዝለዓለ ቤት ፍርዲ ተዋፊረን ጉቡአን ብትብዓትን ኣድማዕነትን ኣብ ምስልሳል ይርከባ። እቲ ሓቂ እዚ ደኣ ይኹን እምበር፣ ኣብ ገለ ማሕበራዊ ጉዳይ ጌና ብደቂ ተባዕትዮ ጥራይ ዝዕመም፣ ተሳትፎ ደቂ ኣንስትዮ ዘይረኣየሉ ማሕበራዊ ጉዳያት ይረአ። ሓደ ካብኡ ሽምግልና እዩ። ብዝተፈላለየ ምኽንያት ኣብ ውልቀ ሰባት ዘይምርድዳእ ኣብ ዘጋጥመሉ፣ እቲ ጉዳይ ንደቂ ተባዕትዮ ጥራይ ከም ዝምልከት ጌርካ ስለ ዝውሰድ፣ ደቂ ኣንስትዮ ፍጹም ኣይዋስኣሉን። ክሳብቲ ኣብ ላዕለዋይ ቤት ፍርዲ ኣብ ዳንነት ተዋፊረን ኣድማዒ ስራሕ እናዓመማ፣ ኣብዚ ጉዳይ እዚ ድሕር ዝብላሉ ምኽንያት ክህሉ ኣይክእልን እዩ እሞ፣ ነዚ ዝጸንሐ ድሑር ርድኢትን ስምዒትን ንምቕያር እንታይ እንተተገብረ ይሓይሽ ዝብል እዩ። ኤልሳ ምሕጹን ካብ ኣስመራ። ሃሎ። ሃሎ። ሃሎ፣ ሰላም። መርሓባ፣ ከመይ ውዒሎም? ጽቡቕ። መን ክብል? ሓፋሽ ሳምሶም ካብ ሃይኮታ። ሕራይ፣ ብግቡእ ተረዲኣትካ ኣላ ድያ እዛ ናይ ሎም ምሸት? ተረዲኣትኒ ኣላ፣ ተረዲኣትኒ። ጽቡቕ፣ ቀጽል። እንታይ መሲልካ ዮርስ፣ እቲ መብዛሕትኡ ኣብቲ ሽምግልና ኣብቲ ካልእ ስርዓት ኩሉ እቲ መሰለን ብቃልሰን ዋላ እንተረጋገጻ፣ እቲ ዝበዝሕ ግዜስ ነቲ ዕዮ ናይቲ ገዛ ስለ ዝዓናቕፈን ይመስለኒ ካብ ሽምግልና ዝተርፋ። ግን ኣብ ገለ ገለ ዝሳተፋ ዋላ ብጣዕሚ ሓጋዚ ዝኾነ ርእይቶታት እየን ዘቕርባ። ኣብዛ ጉዳይ ኣብ ሽምግልና እስከ ንርኣያ። ኣብ ማሕበራዊ ሽምግልና እንድየ ንኣብነት ሕጂ ሲ ኣብ ናይ ሰብ ሓዳር እንድሕር ኣቲኻየን እወ። ብጣዕሚ ጽቡቕ እየን ዝዋስኣ። ምኽንያቱ እንታይ ይመስለካ፣ እቲ ዝያዳ ኣነ ካብቲ ጸቕጢ ንላዕሊ እቲ ኣብቲ መነባብሮ ናይቲ ገዛ ምስቲ ተደራቢ ስራሕ ኣብ ካልእ ውዒለን ክኣትዋ ከለዋ ኣብ ሽምግልና ከኣ ትርፊ ግዜ ስለ ዝካየድ ቁሩብ ኣብኡታት ጸገም ዘሎ ኮይኑ ይስምዓኒ። ብጀካ እቲ ናይ ኣባታዊ ኣተሓሳስባ ማለት እየ። እቲ ግዜ፣ እቲ ማዕርነት ክንብል ከለና፣ ማዕረ ተኻፋልነት እዩ። እቲ ግዜ እውን ንኹሉ ማዕረ እዩ ክኸውን ዘለዎ። ኣብ ካልእ እውን ኣብ ብዙሕ ይነጥፋ እንድየን ደቂ ኣንስትዮ። ወይ ስለዚ ሲ እንታይ እንተተገብረ ሓይሽ ኢና ንብል ዘለና ሕጂ? ደቂ ኣንስትዮ ኣብ ሽምግልና ክሳተፋ ተዓጢቐን ጉዳያት ክርእያ፣ ኣብ ዕርቂ እንታይ እንተተገብረ ሓይሽ ትብል? ኖ፣ ኖ፣ ምኽንያቱ እንታይ መስለካ፣ ክልመድ ኣለዎ። ብፍላይ ኣብቲ ብቤት ፍርዲ ዝወሃብ ሽምግልና፣ እስከ ከይድኩም ብሽማግለ ዘመድ ተዓረቑ ዝብል፣ ኩሉ ግዜ ሲ ናታተን ተሳታፍነት ክህሉ ክእል ኣለዎ። እቲ መንግስታዊ ትካላት ብፍላይ ዝያዳ ማለት እየ። ኣብቲ ሕብረተሰብ ከም ዝብለካ እዩ። ብዙሕ ጸገማት ጸኒሑ እንድዩ። ብሓደ ግዜ ቀልጢፍካ ዝውዳእ ነገር ዋላ ይኹን፣ ዋላ ኣብ ኩሉ ማዕረ የኺዳስ ኣብ ገለ ገለ ነገር ሃጓፋት የለን ክትብል ኣይትኽእልን ኢኻ። ዝያዳ ግን ሕጂ ኣነ እንታይ ክጸቕጠልካ ዝደሊ መስለካ፣ ኣብቲ ናይ ዕርቂ ዝምልከት ቤት ፍርዲ ብፍላይ ተዓሪቕኩም ምጹ ዝብልሲ፣ ኣብቲ ዝምረጽ ሽምግልናስ ኩሉ ግዜ ደቂ ኣንስትዮ ዝኣተውዋ ክኾና ኣለዎ በሃላይ እየ። ከምቲ ልሙድ ንሪኦ ደቂ ተባዕትዮ ብፍላይ ከዓ ዕብይ ዝበሉ ሰባት ተመሪጾም እዮም። ዕብይ ዝበላ ኣዴታት ከ ክሳተፋ ዘይክእላሉ ምኽንያት እንታይ እዩ? ብዙሓት ለባማት ኣለዋ፣ በላሕቲ ኣለዋ፣ ብሞያ እውን ዝፈልጥዎ ነቲ ስራሕ። እዋ። እወ፣ እንታይ ክግበር ኣለዎ ትብል? ባዕለን፣ እወ። ክልመድ ኣለዎ፣ በስ ክልመድ ኣለዎ። ብኸመይ እዩ ክልመድ ዝኽእል? ኣይዋ፣ እንታይ መሲልካ? መጀመርታ ከም ትብሎ ዘለኻ እቲ ንቕሓት ናይቲ ሕብረተሰብ እንድዩ ተወሳኒ። እወ። ግን ኣብ ቤት ፍርዲ፣ መብዛሕትኡ ሕጂ ቤት ፍርዲ ጉዳይ ንብረት ይኹን ጉዳይ ባእሲ ናይ ሓዳር ካልእ ዝኾነ ዝተፈላለየ መጀመርታ ቅድሚ ናብ ውሳነ ምብጻሕካ እስከ ብዕርቂ ረእይዎ ይበሃል። ጀካ ክብድ ዝበለ ገበን እንተዘይኮይኑ። ስለዚ ኣብዚ ሲ ክሳተፋ ክኽእላስ እቲ ዝምልከቶ ኣካል ኩሉ ግዜ ጸቕጢ ደይኮነስ ርእይቶ ከም ሓሳብ ከቕርብ ክኽእል ኣለዎ። እስከ በዓል ክስቶን ክስቶን ሲ የእትዎም ምሳኹም ከምዚታት እውን ብፍላይ ከምዚ ኮማዊ ቤት ፍርዲ ሕጂስ ነንሕድካ ብጽቡቕ ስለ ትፋለጥ እቲ ኣብኡ ዘሎ እስከ በዓል ክስቶን ክስቶን ከዓ ምስቶም ከምዚኦም ዝኣመሰሉ ሽማግለ ኣሳትፍዎም ክብል ክኽእል ኣለዎ በሃላይ ኣነ። ክሳብ ዝለዓለ ንቕሓትን ደረጃን በጺሐን ዘለዋ ደቂ ኣንስትዮ እዋ። ምትብባዕ የድልየን ድዩ? ባዕላተን ከ ክለዓላ ኣይክእላን ዶ? ክድረኻ ኣይክእላን ዶ ባዕለን? እዋ፣ ሕጂ ኩሉ ግዜ ከነተባብዐን ጥራይ ክንነብር ክንብል ከለናሲ ጸገም እንድዩ። ባዕለን ከሳተን ብደቂ ኣንስትዮ ከ ዘይለዓል ባዕሉ እዋ፣ ባዕለን። ኣንነት ሕጂ እንታይ መስለካ? እቲ ኣንነት ሕጂ እንታይ መስለካ? ኣነ ክኣቱ እየ፣ ኣነ ከምዚ ክገብር እየ ሲ ከም ባህሊ ብዙሕ ልሙድ ኣይኮነን ኣብቲ ሕብረተሰብ ኤርትራ። ስለዚ ክስቶን ክስቶን እስከ ኣብ ከምዚ እተዋ ደኣ ክትብል ክትክእል ኣለካ እምበር ኣነ ሽማግለ ክኸውን እየ ክትብል ኣይትጽበያን ኢኻ። እሞ ሕራይ፣ ኣዚና ነመስግን። ናብ ካልኦት ክንሰገር ክብረት ይሃበልና። ሕራይ። ሄሎ። ሄሎ። ሄሎ፣ ሰላም። ከመይ ኢልኩም? ጽቡቕ፣ መን ክብል? መሓሪ እበሃል። ሕራይ መሓሪ፣ ብግቡእ ሒዝካያ ኣለኻ ዲኻ እዛ ኣርእስቲ? እወ፣ ተረዲኣትኒ ኣላ። ሕራይ። ሕጂ እቲ ባህላዊ ኩነታትና ኣብ ቦትኡ እንድዩ ዘሎ፣ ብዙሕ ከምዚ ንብሎ ኣይኮናን ንሕና። እቲ ወሳኒ ነገር ግን እንታይ እዩ፣ ኣብቲ ሽምግልና መብዛሕትኡ ምርጫ ብሰብ ጉዳይ ስለ ዝኾነ፣ ሰብ ጉዳይ ከኣ ነቶም ኣብ ጎልጎል ዝርእይዎም፣ ኣብ ገለ ይብቅዑ ኣይብቅዑ፣ ገለ እውን ጸግዒ ክኾንዎም ኢሎም ስለ ዝሓርዩ፣ ኣብ ሕርያ ናይቶም ውልቀ ሰባት ስለ ዝምርኮስ እዩ። እምበር ገለ ገለ ሕጂ፣ ዕረቕዎም ኢለን ዝጉስጉሳ፣ ናብ ዕርቂ ዘቀራርባ ኣዴታት እውን ኣለዋ እየን ኣብቲ ናትና ኣመጻጽኣ። እቲ ሕቶ ግን እዚ ወለንታዊ ብምዃኑ እቲ መራጺ ስለ ዝውስኖ እዩ። እቲ ብቕዓት ስለ ዘየለ ኣይኮነን። ኣብቲ ሕጋዊ ነገር ግን፣ ኣብቲ ክኸውን ዘለዎ ኣብቲ ርትናዊ ስራሕ ግን ኣለዋ ኣብቲ ቦታ። እዚ ናይ ምርጫ ስለ ዝኾነ ግን ከተገድድ ትኽእል ኣይመስለንን። እወ፣ ምግዳድ ዘይኮነ ተሳትፎ ደቂ ኣንስትዮ እንዲና ንብል ዘለና። እወ። እዚ ናይ ወዲ ተባዕታይ እዩ፣ እዚ ናይ ጓል ኣንስተይቲ እዩ ዝብል፣ ኩሉ የለን። ንሱ እዩ ክተርፍ የለን። እወ። ስለዚ ብኸመይ ክጉስጎስ ኣለዎ ትብል? ደቂ ኣንስትዮ ባዕላተን ከመይ ክዕጠቓሉ ኣለወን ትብል? ቀጻሊ ከነተባብዐን ከነተባብዐን ጥራይ እንዲና ንብል። ኣነ ምትብባዕ ኣይኮነን። ምትብባዕ ማለት ሓለፋ ምግባር እንድዩ። እወ። ኣብ መሰል ሓለፋ ኣይኮነን ዘድሊ። እዚ እቲ መሰል ክፉት ክሳብ ዝኾነ ንሰን ወለንተኛታት ክኾና፣ ኣብ ዝኾነ ጉዳያት ከኣ ዓገብ በሃልቲ ክኾና ክሳተፋ ይግበአን እዩ ብወለንታ መጀመርታ። ካልኣይ ነገር ግን እዚ ናይ ዕርቂ ጉዳይ ብፍላይ ኣብ ናይ ሓዳር ኣብ ናይ ገለገለ ግን ዋላ እቲ ሽምግልና ክትሪኦ ከለኻ ጸግዒ ዝኾነካ ምርኩስ ዝኾነካ ኣብ ገለገሊኡ ናብ ጠበቓ ዝቕየር ስለ ዝኸይድ ኣብ ምርጫ ናይቶም ሰባት እዩ ተሃስያ ዝመጽእ ዘሎ። እምበር ብቑዓት እየን፣ ውሳኔአን ከማን ጽቡቕ እዩ። ኣብ ገለ ገለ ኣጋጣሚታት ንርእየን ኢና፣ ሚዛናዊ ዝኾነ መርገጺ እየን ዝሕዛ። ብቕዓት ኣሎ ኣብቲ ቦትኡ። ግን ሕርያ ናይ ውልቀ ሰባት ስለ ዝኾነ ክትገብሮ ትኽእል ነገር የለን። ከምኡ ልምዲ ስለ ዝጸንሐ እንድዩ፣ ካብ ቅድም ካብቲ ዘይተቐየረ ዘሎ ልምዲ እዩ እዚ። እወ። ሽምግልና ክበሃል ከሎ፣ ስለካ ከምዚ ጓልኩም ሃቡና ክበሃል ከሎ፣ ዓበይቲ ሰብኡት ጥራይ፣ ይለኣኹ እዮም። ካልእ ኣርእስቲ ክኸውን ይኽእል እዚ። እወ። ኣብዛ ጉዳይ እዚኣ ግን፣ እዘን ደቂ ኣንስትዮ ክሳብ ዝለዓለ ላዕለዋይ ቤት ፍርዲ ተዋፊረን ኣድማዒ ስራሕ ይዓማ ኣለዋ፣ ንርእየን ኣለና። ልክዕ። እንታይ እዩ እቲ ዕንቅፋት ዝፈጥረለን ነዚ ውርድ ኢልካ ኣብ ታሕቲ? ኣብኡ ዓበይቲ ገበናት እኳ እናረኣያን እናወሰናን ዘለዋ ሲ ነዚ ባእሲ በሎ ብሽምግልና ክፍታሕ ዝኽእል ጉዳያት ዘይሕወስኦ ኢደን ዘየእትዋሉ ምኽንያት እንታይ እዩ? እቲ ጸገም ናተን ኣይኮነን። እቶም ደለይቲ ናይቲ ጉዳይ ወይ እቶም መረፅቲ ናይ ሽማግለ ጓል ትኹን ወዲ ኢላ ኣብ ሓደ እንድሕር መፂኻ ሓደ እቲ ኣመራርፃ መብዛሕትኡ ብቑዕ ኣይኮነን። ምኽንያቱ ፀግዒ ክኾነኒ ይኽእል እዩ፣ ገለ መለልካ እዩ ዝግበር ዘሎ። እቲ ኣመራርፃ እዩ ከምኡ ዝብድል ዘሎ እምበር እቲ ብቕዓት ናተን ኣይኮነን። ምኽንያቱ ንሳተን ኣብቲ ቦተን ኣብ ገለገለ ዝኣትዋ ንርእየን ኢና ብዓይንና ሚዛናዊ ዝኾነ ውሳኔታት የሕልፋ። ዓራቒ ልክዕ እቲ ዕርቂ ዝበሃል ከማን ንሰን ትግብሮ ናይ ሓደ ናይ ሓደ ከይሓዛ እስኻ ቀደም እስኻ ትረፍ ከይበላ ንኩሉ ሰብ ኣብቲ ውሳኔ ፅቡቕ ኢኻ ትርኢ። እቲ ሕቶ ግን እንታይ እዩ? እቲ ማሕበራዊ ቦታና ክሳብ ሕጂ መብዛሕትአን ደቂ ኣንስትዮ ኣብ ምእላይ ናብራ እየን። ብዘይካ እቲ ሩቲናዊ ስራሕ ብደሞዝ ዝኸዶ ገዲፍካ ኣብ ትርፊ ግዜአን ንጎልጎል ዕድል የብለንን። ኣብ ውልቃዊ ናወኒነን ዘተኮረ ስራሕ ስለ ዝሰርሓ እቲ ደላይ ሰብ ከዓ ብኣጋ ኣይረኽበኒ፣ ንምምራፅ ዕድል ኣይረኽበለኒ። ካልእ ምኽንያት ዘለዎ ኣይመስለኒ። እወ፣ እቲ ግዜ እኳ ንኹሉ ማዕረ እዩ። ክትነጥፍ እንተደሊኻ እቲ ፆታ እውን ዝፈሊ ኣይኮነን። ናይ ገዛ ስራሕ ኢልካ ንድሕሪት ክንመልሰን ኣይኮናን። ማዕረ ደቂ ተባዕትዮ ወፍራ ኣለዋ። ደቂ ኣንስትዮና ኣዴታት ከይተረፋ። ሕጂ እንታይ እንተተገብረ ሓይሽ ኢና ንብል ዘሎና? ደቂ ኣንስትዮ እውን ከም ዝሳተፍኦ ንምግባር ሲ እንታይ እንተተገብረ ሓይሽ? እስኪ ርእይቶኻ ክንሰምዕ። ኣነ ዝብሎ መንገደይ እቲ ባይታ በቲ ሕብረተሰብ ይኹን በቲ መንግስቲ ንኩሉ ሰብ ክፉትን ማዕረን እዩ ዘሎ። እወ። እቲ ተጠቃሚ ግን ነቲ ጉዳይ እቲ መዝሚዙ ብልክዕ ጉዳይ ክፈትሕ ዝኽእል ሰብ ናይ ምምራፅ ዓቕሚ ስለ ዘየጥረና ጥራይ ናብ ከምኡ ንወድቕ ዘለና ንሕና። እቶም መረፅቲ ናይቲ ሽምግልና ዝፍጠር ዘሎ ፀገማት እዩ። ኣብ ብቕዓት ናይ ሰባት ናይተን ደቂ ኣንስትዮ ወይ ኣብ ናተን ምሕፃር ዘይኮነ ኣብ ኣመራርፃ ናይቶም ሰብ ጉዳይ። ሕጂ እቶም ሰብ ጉዳይ ጉዳዮም ብግቡእ ንክፍታሕ ሓደ ፅፉፍ ዝኾነ መፅናዕቲ፣ ፅፉፍ ዝኾነ መደብ ክሕዙ ክኽእሉ ኣለዎም። ኣብ ፀግዒ፣ ኣብ ክሕግዘኒ እዩ፣ ኣብ ክድግፈኒ እዩ ከይተመርኮሰ ብግቡእ ነገረይ ክኣልየለይ ይኽእል እዩ ኣብ ዝብል ሰብ ኣመራርፃ ናይቶም ሰባት ጥራይ ዝዕንቅፍ ዘሎ። እስከ ንግዚኡ፣ ተባዕትዮ ጥራይ እንድዮም ኣብ ሽምግልና ንሪኦም ዘለና። እወ። ኣራይ እስከ ኩሉ ደቂ ኣንስትዮ ጥራይ ከዓ ይኹና ኣይንብልን ኣለና። እወ። እስከ ሓንቲ ጓል ኣንስተይቲ እንተኣተወቶም ኣብኡ ከም ኣማኻሪት ኮይና እንተተፀንበርናየን ምሳና፣ ንሰን ከዓ ድፍር ኢለን ኣነ እውን ክሽምግል፣ ኣነ እውን ምሳኹም ክኸውን ኢለን ትብዕ ኢለን እንተጎስጎሳ ኸ? ጉዳይና ብግቡእ ከተፈትሐ እ? ካብ ወገን ምርሓቕና። ምኽንያቱ ደቂ ኣንስትዮ ዘለዎ ነገር እወ። ናይ ምምዕራይ ባህሪ ኣለዎ ብባህሪ። ምኽንያቱ ፍትሓዊ ባህሪ ኣለወን ብተፈጥሮአን። ሕጂ ጉዳያትና መፀፈፈ። እቲ ጉዳይ ሕጂ ንሕና ኢና ዘይንጥቀመሉ ዘለና እምበር እቲ ብቕዓት ኣይኮነን ዘየሎ እኮ እየ ዝብለካ ዘሎ። ንሕና ግን ከም ሰብ ጉዳይ ጉዳይና ብግቡእ ንምእላይ ነካይዶ ፃዕሪ ዝተደረሰ እዩ። ክሕግዘኒ ይኽእል። ኣነ ክልተ ሰለስተ ሽምግልና ናይ ደቂ ኣንስትዮ ኣጋጢሙኒ ኣሎ ብግብሪ። ደቂ ኣንስትዮ፣ ኣብ መንጎ ተባዕትዮ ድየን ወይስ ርእሰን ክኢለን? ሕጂ ንሕና ግን ክንጥቀመሉ ኣይከኣልናን። ኣብ ጉዳይናስ ከነእትወን ይግብኣና። መን ይሕግዘና ክንብል ክንክእል ኣለና። ኣብ ተጠቀምቲ እዩ እቲ ፀገም። እከሊት እውን፣ ክትሽምግለና ኢልናስ፣ ንሕና እውን ክንድረኽ ፅቡቕ እዩ ኢኻ ትብል ዘለኻ። እወ። ሕጂ ረኺብካያ፣ ክብረት ይሃበና፣ ነመስግነካ። ናብ ካልኦት ክንሰግር። ኣዎ። ኣራይ፣ ኣራይ። ሄሎ? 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 እቲ ዘገርም ጉዳይ ደቂ ኣንስትዮ እዩ ተላዒሉ ዘሎ። ደቂ ተባዕትዮ ጥራይ ኢኹም ከዓ ሕጂ ትድውሉ ዘለኹም። ደቂ ኣንስትዮ ኣይሳተፍኦን ኣለዋ እናበልና ነዚ ናይ ሽምግልና ጉዳይ ኣብ ቴሌፎን ከይተረፈ እውን ኣይሳተፋን ኣለዋ። እወ። እወ፣ እቲ ዕድል ከዓ ንዐን ሃብወን። እወ፣ ሕጂ እንታይ ድዩ ናስ እቲ ተሳትፎን ሓደ ናይ ደቂ ኣንስትዮ እወ። እቲ ማሕበራዊ ጉዳይ እዩ። ኣብቲ ገዛ ብሓንሳብ ሰበይቲ ቤት ፍርዲ ውዒላ ዋላ ሰብኣይ፣ ኣብ ኦፊስ ኩሎም ውዒሎም ኣብ ገዛ ኣብ ዝመፅሉ እዋን እቲ ዝበዝሕ ናይ ገዛ ናይ ስራሕ ሓላፍነት ናይ ጓል ኣንስተይቲ እዩ፣ ናይ እዛ ሰበይቲ ማለት እዩ። ሕጂ ኣነ ኣብ ገዛ ኣለኹ፣ ሰበይቲ ኣላ ማለት እዩ። እሳ ቡን እያ ትገብር ዘላ። ኣነ ኣብ ዓራት እየ ዘለኹ። ስለዚ እሳ እንዳምሰሰበት ነታ ቴሌፎን እውን ቁሩብ ዕድል ኣነ ክሰምዕን ክዋሳእንሲ ንዓይ በዚሕ እቲ ዕድል ማለት እዩ። እሱ እንዲ ክውገድ ዝድለ ዘሎ፣ እቲ ልዕልና ናይ ወዲ ተባዕታይ እኮ እዩ። ንስኻ ኣብ ዓራት ደይብካ ኣለኻ። እጃምኩም እውን ጌርኩም ክትኮኑ ትኽእሉ እኮ። ንስኻ ኣብ ስራሕ እውን ውዒልካ ኣለኻ ማለት እኮ እዩ። እወ። ንሱ ዘይኮነ ሕጂ እታ ቀንዲ ርእስትና ዘላ ኣብዚ ሽምግልና ኣብዚ ሕብረተሰብና ዘጋጥም ብቐሊሉ ክፍታሕ ዝኽእል ጉዳያት ኣሎ። ዓበይቲ ጉዳይ እንተኾይኑ ክሳብ ላዕለዋይ ቤት ፍርዲ ዝርዮ እዩ። እዚ ኣንቺ መንቺ ኣሎ፣ ባእሲ ኣሎ፣ ናይ ሰብ ሓዳር ጉዳይ ኣሎ። ቤት ፍርዲ እውን እስከ ብሽምግልና ፈትኑ እዩ ዝብል ቅድሚ፣ ሲቪላዊ ብፍላይ እንተኾይኑ እቲ ጉዳይ ብሽምግልና ክፍታሕ እዩ ዝድረኽ ቤት ፍርዲ እውን እንተኾነ፣ ወላ ኮማዊ ቤት ፍርዲ በሎ። ኣብዚ ደቂ ኣንስትዮ ንኽሳተፋስ እንታይ ክግበር ምተኻእለ ትብል? እዋ፣ ኣነ እኳ ከም ብርእይቶ ንኽሳተፋ እውን ብዙሕ ኣይደፍኣሉን። ስለምንታይ? ምኽንያቱ እቲ ንሕና እቲ ናይ ሽምግልነት ጉዳይ ካብቲ ናይ ሓዳር ምትሕግጋዝ ናብራ ወጻኢ ፍልይ ዝበለ እዩ። እቲ ማዕርነት ኣብ ቦትኡ ኮይኑ፣ ግን እቲ ማዕረ ምዃን ኣብ በበቲ ተድምዓሉ ደኣ እምበር ኣብ ኩሉ ኣይኮንካን ማዕረ ክትከውን ዘለካ ማለት እዩ። ደቂ ኣንስትዮ እሞ የድምዓሉ እንድየን? የድምዓ ኮይነንስ ክሳዕ ዝለዓለ ተኻፈልቲ ስልጣን መንግስቲ እንድየን ዘለዋ? እወ፣ እሱ ኣለዋ። ኣብቲ ስራሕ ኣየድምዓን ማለት ኣይኮነን። ኣብቲ ናብራ ምትሕግጋዝ ዝኣልካ ማዕረ ክትከውን ዘለካ ኣብቲ ካልእ እስታይ እምበር፣ እቲ ትርፊ ግዜ ዘለና መብዛሕትኡ ግዜ ኣብ ገዛ ትርፊ ግዜ ዘለዎ ሰብኣይ እዩ። በቲ ዝጸንሐ ልምዲ ማለት እዩ። ሕጂ ትርፊ ግዜ ሰበይቲ ኣብ ሽምግልነት ክትከይድ ኣብ ስራሕ ኣብ ዘይብልካ እዋን፣ ንኣብነት መብዛሕትኡ ሽምግልና ኣብ ግዜ ሰንበት፣ ኣብ ግዜ በዓላት ገለ ኢኻ ትቆጽሮ፣ ካብ ስራሕ ነጻ ኣብ ትኾነሉ እዋን ማለት እዩ። ስለዚ ሰብኣይ ኣብ ገዛ ኮፍ ኢሉ ክጸንሕ፣ ሰበይቲ ኣብ ሽምግልና ክትከይድ ብዙሕ ኣይረኣየካን እዩ። እሞ ብኸምኡ ይቐጽል፣ ተባዕትዮ ጥራይ ንሸምግል? ይሳተፋ እኮ። ይሳተፋ እየን እኮ። ይሳተፋ እየን። ዋላ ደኣ ብቤት ፍርዲ ተመሪጸን ወይ በቶም ሰብ ጉዳይ ተመሪጸን ኣይሳተፋን ንብል ኣለና ብብዝሒ እምበር፣ ንኣብነት ኣብ ጉዳይ ናይ ክልተ ሰብ ሓዳር ኣደ ናይ ክልቲኦም ኣዴታት ይሳተፋ እየን። ኣብ እንዳ ጓል ተኾይኑ ኣደ ጓል ትሳተፍ እያ፣ ዕረቕዎም ትብል ወይ ወድኡልና ክውድኣሎም ኣለዎ ትብል ይሳተፋ እየን ብዝተፈላለየ ምኽንያት። ኣደ ወዲ እውን ከምኡ ማለት እዩ። ኣብ እንዳ ሓዳር ከይደንሲ ኣደ ወዲ ትሳተፍ እያ፣ ኣደ ጓል ትሳተፍ እያ። ከምኡ እውን የሕዋት ናይ ክልቲኦም ወገናት እውን ተሳቲፈን ኣደቅስዎ ይሳተፋ እየን። ርእይቶን ህባ ምልሳ እየን። ሕጂ እቲ ብኦፊስ ተመዚዘን ሽመን ምስ ሽማግለ ተረቂሐን ስለ ዘይሳተፋን ኢና ንዛረብ ዘለና። እዚ ኸዓ ምስቲ ናይ ማሕበራዊ ጉዳይ፣ ናይ ገዛ፣ ናይ ቆልዑት፣ ናይ ካልእ ናይ ገዛ ገልጠምጠም ዝተተሓሓዘ ስለ ዝኸውን፣ ንዐን ቁሩብ ጸጊመን ስለ ዝኸውን እዩ። ኣነ ብወገነይ እኳ ክሳተፋ እውን ኣይመርጽን። ብናተይ ርእይቶ እዩ። ትሰምዓካ ደላ በዓልቲ ቤትካ? እወ፣ ትሰምዓኒ ኣላ። እስኪ እንታይ ርእይቶ ኣለዋ? እስኪ ቀብላ። በይንኻ ብሒትካያ ኣለኻ። እስኪ፣ ሃሎ። ኣሎ። መርሓባ፣ ከመይ ኣምሲኺ? መስገነ፣ ደሓን ዶ ኣምሲኺ? ክትሰምዕዮ ዶ ጸኒሕኪ? እዋ፣ ክሰምዖ ጸኒሐ። እወ። ናይ ወዲ ተባዕታይ ነገር ጸቕጢ እምበር ተጋጊ ክንሳተፍ እምበር ግቡኣና። ደው ምባልና ደይተረፈና፣ ኩሉ ሓሳባት እንዳሃብናሲ፣ እንታይ ኮይኑ ከ እቲ ሽምና ደኣ ደይስየም ደይርቋሕ? ስምዓካ እምበሪ። እዚኣሲ ናይ ወዲ ተባዕታይ ጸቕጢ እያ፣ እዛ ክዛረባ ዝጸንሐ። እሞ ፈውሳ፣ ባዕልኻትክን ከኣ ተበገሳ፣ ግድን ዘተባብዓክን፣ ግድን ዝድርኸክን ኣይትጸበያ። እወ፣ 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 ሓቅኻ እዚኣሲ እስኹም እውን ኣብ መራኸቢ ብዙሃን ደጋጊምኩሞ ኣብሉ። እወ። ብሩኻት ኣሕዋትና ምስ ተስኣ ንሕና እውን እግሪ እግረን ነቲ ርእይቶ እዩ እምበር ተወሳኺቱ ጸቕጢ ንገብረሉ እኳ ኣይኮነን፣ ግን እወ። ነቲ ርእይቶ እዩ ከምኡ ኢልካ ደሓን። ሓፈሻዊ እዩ፣ እወ፣ ሓቁ። ሓፈሻዊ ነቲ ናቱ ርእይቶ እዩ ኮይኑ። ሕራይ። እሞ እንታይ ጸገም ይህልወክን ደቂ ኣንስትዮ ክትሽምግላ ምስ ተባዕትዮ ኾንክን? ናትክን ርእይቶ ክትህባ፣ ናትክን ሓሳባት ከተካፍላ ጸገም ኣለክን ድዩ? እዋ፣ እንታይ እሞ ጸገም ኣለና? እቲ ንቡር ናይ ቀደም ዝጸንሐ ብሰብኡት ጥራይ ኮይኑ እዩ እምበር፣ እቲ ሓሳብ እኮ ሕጂ ዋላ ሰብኣይ ሰበይቲ ተማሂርካ፣ ንሰብኣይ እኮ ሰበይቲ የዕጢቓ ተፍሮ እኳ። እሱ እዩ ዋላ ሕጂ ክልቴኻ ዝመኸርካ፣ እቲ ሰብኣይ ኣብ ደገ ወጺኡ ይዛረበሉ፣ ላዕሊ ይስቀለሉ። እታ ሰበይቲ ካብ ብሽክለይቱ ብታሕቲ እምበር፣ ኣብ ውሻጠ። ዋላ ሓንቲ ዘጉድል የብልናን። ጽቡቕ። እሞ ተዓጠቓሉ ደቂ ኣንስትዮ ግድን ዘተባብዓክን ወይ ከምዚ ግበራ ዝብል ብነብስኻ ምብጋስ እውን ጽቡቕ እዩ። ክቕየር ክኽእል ኣለዎ። ኣባና እኮ ክንደየናይ ከይቅየር ኣብ ደቅና ግን እንሻላ እዚኣሲ እታ ትበራታዕ ደቅናሲ እወ። ኣብ ኩሉ ክወጻ ንደሊ። ሕራይ። እሞ ክብረት ይሃበልና፣ ኣዚና ነመስግን። ብሩኽ ምሸት። ሕራይ፣ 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 ሕራይ። ሕራይ። ሄሎ? ሄሎ። ሄሎ፣ ሰላም። ሄሎ፣ ከመይ ኣምሲኻ? ጽቡቕ፣ መን ክብል? ኣቡ ፋርስ። ካበይ እዩ? ካብ ቁሸት። ሕራይ፣ እስከ ኣለኻ ዲኻ እዛ ናይ ሎም ምሸት ጉዳይ? እወ፣ ሒዘ ኣለኹ። ጽቡቕ። ቀዳማይ ነገር ግን እስኻ እቲ ምስ ሰብ ከተዘራርብ ከለኻ ምስቲ ዘለካ ግዜስ ምስ ሰብ ዝህበሉ ርእይቶ ታይም ሊሚት ግበር ወይ ከዓ ገድባ። ክነውሕ የብሉን ዶ? እወ። ሕራይ፣ ጽቡቕ። ካልኣይቲ ሕጂ እዚ ንዛረበሉ ዘለና ሲ ዓቢ ናይ ማሕበራዊ ጉዳይ እዩ። እወ። እተን ደቂ ኣንስትዮ ሜዳ ወፂአን ተቓሊሰን ብጉልበተን ብረሃፀን ብደመን እየን ኣምፂአንኦ ኩሉ። ድሕሪ ምምፅአን ግን ኣብ ትሕቲ መግዛእቲ ዝነበረ ህዝቢ ምስ ኣተዋ ኣብ ክንዲ እሰን ሒዘንኦ ንቕድሚት ዝኸዳ እሰን ናብኡ ኣትየን። እዚኣ እታ ሽግር። እቲ ዝፀንሐ ድሑር ባህሊ እሰን ንዕኡ ኣትየንኦ ኩሉ፣ ዋላ ኣብቲ ናይ ምሽምጋል ድዩ፣ ዋላ ኣብቲ ናይ መርዓ ድዩ፣ ዋላ ኣብቲ ናይ ገለ ድዩ፣ ኣብቲ ናይ ገለ ድዩ፣ ካብቲ ዝነበሮ ኣብ ሳሕል ካልእ ነይሩ፣ ኣብ ሜዳ ብሓፈሽኡ፣ ኣብዚ ምስ መጻ ከዓ ካልእ ኮይኑ። ሕጂ እቲ መንግስቲ ዘድልየን ማለት ብሕጋዊ ድዩ ብኩሉ ድዩ ማዕረ እዩ። ብቃልሰን ዘምፅኦ ስርኤን ዘምፅኦ ከዓ እዩ። ንዕኡ ንምኻድ ግን ንሰን ኣብ ኩሉ ሴረን ንክኣትዋ ኣይተዓጥቃን። ኣብ ክንዲ ናብ ንሰብ ንቅድሚት ብሕልፊ ንመሰል ደቂ ኣንስትዮ ንቅድሚት ወሲደን ኣብ ሽምግልና ዝኽልክለን የለን፣ ሕጊ ዝኽልክለን የለ፣ ሓደ ነገር ዝኽልክለን የለን። እሰን ነቲ ድሑር ባህሊ ምርዓመን ጥራይ እዩ ዝሽግር። ሕጂ እውን ንዕኡ ተቓሊሰን እምበር ከም ሰብ ሓንጎል ኣለወን፣ ኩለን ተማሂረን እየን። ሎሚ ኩሉ ወዲ ተባዕታይ ዝገብሮ እሰን ዝገብሮ እየን። ኣብዚ ናይዚ ድሑር ባህላዊ ዝፀንሐን ሕልፊ ኣብ ትሕቲ መግዛእቲ ዝፀንሐ ኣብ ክንዲ ንዕኡ ሴርካ ንቅድሚት ምውሳድ እሰን ኣብኡ ምእታው ግን ዓቢ ሽግር እዩ። እቲ ክስበር ዘለዎ ከዓ እሱ እዩ፣ ተቐዳምነት ዝሰብሮ ከዓ እሰን እዩ። ዋላ ሓደ ኣይኮነን እምበር ካብቶም ደቂ ተባዕትዮ ሽማግለ ኮይኖም ኮፍ ዝብሉ ካብኦም ላዕሊ ሓሳብ ከምፅኣ ክእላ፣ ካብኦም ላዕሊ ዘድምዕ እውን ከምፅኣ ክእላ እየን። ንዓኣ ግን ክሰብራ ኣለወን። ዋላ ንባዕለን ብዙሓት ሕጂ፣ ዋላ ተጋደልቲ ዝነበራ ኣብ ፍትሕ ድየን ኣብ ገለ ክመፅኣ ከለዋ ንምንታይ ካልኦት ደቂ ኣንስትዮ ከመን ድየን ምፅኣ? ንምንታይ ወዲ ተባዕታይ ደልያ? እዚ ሰብ ኣውራ ክሓስባሉ ዘለዎን ነቲ ሕብረተሰብ እውን ክመርሕኦ ዘለዎን ባህላ እዩ። ኣብዚ ሽምግልና ጥራይ ደኣ ተኲርና እምበር ኣብ ካልእ ንኣብነት ረእዮ እንዶ ኣብ ታክሲ ዝዝውራ ክንደይ ሚእታዊት እየን? ኣውቶቡሳት ጀሚረን ነይረን። ሓንቲ ጓል ኣንስተይቲ ትርእይን ኢኻ ሕጂ። ልክዕ ኣለኻ። እወ። እሱ እኳ እዩ እሞ ሕጂ እንታይ ድዩ ኮይኑ ኣብ ክንዲ ንሰን ከምቲ ዝሰበርኦ ነቲ መስገደል ናይ ድርብ ጭኮና ንቅድሚት መሪሐን ዝኸዳ ንሰን ነቲ ዝፀንሐ ድሑር ባህሊ ክርዕምኦ ጀሚረን። ኣብኡ እቲ ሽግር መፂኡ እኮ ሕጂ ኣብ ኩሉ ጎኒ ንሕና ሕጂ ብዛዕባ ናይ ሽምግልና ንዛረብ ኣለና እምበር ኣብ ብዙሕ፣ ክትሪኦ ከለኻ ከምቲ ብቃልሲ ዝመፀ ከም ኤርትራዊት ጓል ኣንስተይቲ ዝተቃለሰ የለን። ክሳዕ ህዝባዊ ሰራዊት 30% ደቂ ኣንስትዮ እየን ነይረን። ኣብ ብዙሕ ተሳቲፈን፣ ብዙሕ ስታይ ገይረን፣ ብዙሕ ጅግንነት ገይረን፣ ብዙሕ መፅየን። ነዚ ማሕበራዊ ጉዳይ ለውጢ ንምምፃእ ግን ንምንታይ ክሳዕ ክንድኡ ዘይተቃላስዎ? ንምንታይ ነቲ ድሑር ባህሊ ንክርዕማ ነቲ ዝፀንሐ ናብ ትሕቲ መግዛእቲ ድዩ ነቲ ዝፀንሐ ቀሊል ኣይኮነን። ንሓደ ማሕበራዊ ናብራ ነማእት ብዙሕ ዓመታት ፀኒሑ ብሓንሳእ ወይ ብሓፂር ግዜ ክትቅይሮ ግን እንተገደደ ቁሩብ ንቅድሚት ካብቲ ዝነበርካዮ ሒዝካዮ ሲ ንስኻ ኣብነት እንዳኾንካ እንዳደፋእካዮ ትኸይድ። እስኻ እንድሕር ናብኡ ኣቲኻ ግን ኩሉ ግዜ ክስርት እዩ፣ መሊሱ ስሩ ክድልድል እዩ። ኣብ ክንዲ እንዳጠፍአን እንዳተመሓየሸን እንዳበለን ዝኸይድ። ጽቡቕ ርእይቶ ሂብካና ዕሙቕ ዝበለ ብስም ተኸታተልቲ ነመስግነካ፣ ክብረት ይሃበልና። ዝኸበርኩም ተኸታተልትና ኣብ መደብ ንመኻኸር ኢና ዘለና። ሃሎ። ሃሎ። መርሓባ። ቀሺ ታዲዮስ ይበሃል። ሕራይ፣ ኣቦይ ቀሺ ካበይ ኢኹም? ካብዚ ሰሜታ ኢና። ሕራይ፣ ቀጽሉ ኣቦይ ቀሺ። እንታይ ደልዮ መስለካ? እወ። እዘን ደቂ ኣንስትዮ ኤራይ ኣብ ሽማግለ ጥራይ ዘይኮናስ ኣብ ኩሉ ኣለዋ በሃላይ እያ። ከመይ ተልካኒ፣ ምናልባት ሕጂ ኣብ ቤት ፍርዲ ተኸድካ እሳተን ኣለዋ፣ ኣብ እናተጻሕፈ ጉዳይ ሕጂ ንሕና ሕጂ ኣሎ እኒኤ ነገር ገለመለ ገለመለ ስለ ዘሎ ሕጂ ኣብ እናተጻሕፈ ጉዳይ ከም ናተን ክሳይ ከፊተን ከም ስርዓት ገይረን በቃ ናታተን ኣብ ቤት ፍርዲ ዝኸይድ ኣብ ሽማግለ ዝኸይድ ብእንዳ ጓል ይኹን ብእንዳ ወዲ ይኹን ከምዚ ገይረንሲ ኣርእይቶ ሂበን ወይ ሽማግለ ዝኾና ሰባት ስለ ዘለዋሲ ነዚ ነገር እዚ ንዓታተንሲ ኣብ ኩሉ ከም ዝሳተፍ ማዕርነት ከም ዝኾነ ንሳተን ከማን ሓሊፈን ኣለዋ። ሕጂ መን ኣሎ እንተልካኒ ሕጂ ኩለን በቃ ምሁራት ኮይነን ብናይ ፍርዲ ዘሎ ብናይ ገለ መን ኣላ ሽማግለ ካብዛ ዓባይ ኣላ ዓባይ ሰበይቲ እናተባልካ ከማን ከምዚ ጌርካ ሽማግለ እዚኣቶም ነገር የለን ኩለን ኣትዋ ኣለዋ ማለት ባህላይ እዩ። ኣቦይ ቀሺ፣ ኣብቲ ካልእ ንጥፈታት ይዋሳኣ ከም ዘለዋ ርዱእ እዩ። ብፍላይ ሎሚ ሕጂ ንዛረበላ ዘለና ግን ኣብ ዕርቂ እዩ፣ ኣብ ሽምግልና። ድማ ሽማግለ ዝኣትዋ ኣለዋ ባህላይ እዩ። ብኣካል ዘጋጠማኹም ኣለዋ ኣቦይ ቀሺ? እወ፣ እወ፣ ኣጋጥሙና እወ። ጠጠው፣ እወ። ሕጂ ምናልባት ሕጂ ናይቶም ሰባት ናተን ኣንስቲ ኾና ወይ እንዳ ጓል ወይ እንዳ ወዲ። እወ። ካብኣተን ከምዝን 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 ስለ ዘሎ እዛ ሰብ እዚኣ ተበዲላ ስለ ዘላ እዛ ብኸምዚ ብኸምዛ ብኸምዝን ጌርካ ኢልካ ክልተ ካብቲኦም ሓንቲ ካብቲ ሓንቲ ካብቲ ገይሮም ከምዚ ገይሮም በቃ ዝሸምገልናዮ ዝሸምገልዎ ሰባት ኣለዉ ማለት እያ። በዚ ዝረኣናዮ እወ። እዚ ዝበዝሕ ግዜ ግን ኣቦይ ቀሺ እዚ ሽምግልና ብደቂ ተባዕትዮ እዩ ክካየድ ንሪኦ፣ ብፍላይ ኣብዚ ናይ ዕርቂ። ዘይተለምደ እዩ እምበር ሕጂ እናተለምደ ከይድ ኣሎ። ኣሃ፣ ጀሚሩ ኣሎ? እወ፣ ጀሚሩ ኣሎ። ምክንያቱ ዝኾነ ሕጂ ኣማኻሪት ኮይና ሕጂ ነታ ሰብ እቲኣ ከም ስርዓት በቃ ምስቶም ሽማግለ ሳልሳይ ኮይና ትማጎተካ። ወይ ድማ እዚኣ ተበዲሉ ኣሎ ወይ እዚ ወዲ ተበዲሉ ኣሎ ኢላ ምሳኻ ኮይና በቃ ከምዚ ገይራ መልሲ ትህበካ። ይመርጸን ዶ ሕብረተሰብ እስኪ ኣብ ሽምግልና ንኽኣትዋ? እወ። ይምረጻ ዶ ኣለዋ ትብሉ? መረጻ፣ መረጻ፣ መረጻ። ከምቲ ዝድለ ይሳተፋ ኣለዋ ደቂ ኣንስትዮ ኣቦይ ቀሺ? እ? ከምቲ ዝድለ ይሳተፋ ኣለዋ ማዕረ ደቂ ተባዕትዮ ሸምገልቲ ኮይነን? እወ። ሕጂ ምናልባት ሕጂ ኣነ ተዝሰብ ተዘራ ንሕና ስለ ንዘውር እየ ዝብለካ ዘለኹ። እወ። ንሕና ሕጂ ኣብተን ኪዳነ ምሕረት ከይድካ ሕጂ ገለ ክልተ ኣንስቲ፣ ሰለስተ፣ ኣርባዕተ ሰብኡት፣ ሽዱሽተ ሰባት ኮንካ ትሪኦም። ሰብ ጉዳይ ደኣ ከይኮና ኣቦይ ቀሺ? ተመኻኺሮም እወ። ኣብ ዕርቂ በጽሑ። ወይ ትፈትሑ ሰባት ኣለዉ፣ ክልተ ካብቲ ኣለዉ፣ ሓደ ካብ ኣለዉ፣ ተሓዋዊሶም በቃ ካብ እንዳ ወዲ ይኹን ካብ እንዳ ጓል ይኹን ኣንስቲ ተኣኪበን በቃ ክልተ ሰለስተ ንሳቶም ኮይኖም በቃ ሽምግልና ኮይኖም ከምዚ ተሓሸ፣ ከምዚ ተሓሸ፣ ከምዚ ተሓሸ ዝተገብረ ነገር ኣሎ። እቲ ጉዳይ ደኣ ናታተን ከይከውን? ኖ፣ ኖ፣ ናታተን ኣይኮነን። ናታተን ብላዕሊ እየን ንሰን። ኣሃ፣ እሞ ጽቡቕ ጀሚሩ ኣሎ። እወ፣ ተጀሚሩ ስለ ዘሎ ኣነ በዝረኣኹዎ እየ ነግረካ ዘለኹ። ጽቡቕ። በሉ፣ ክብረት ይሃበልና ኣቦይ ቀሺ፣ የቐንየልና። እወ፣ ሕራይ። ሕራይ፣ ሕራይ። ሄሎ። ሄሎ። ሄሎ፣ ሰላም። መርሓባ። መርሓባ፣ መን ክብል? ኣነ ሃብቶም እበሃል። ኣራይ፣ ካበይ ሃብቶም? ካብታ ሬድዮ ርሕቕ ክትብል። ኣራይ። ቀጽል ሃብቶም። ኣራይ፣ እወ፣ እዚ ዝበሃል ዘሎ ሲ ብልክዕ ንሰን ክሳተፋ ኣለወን እንድዩ። እወ። ሕጂ እቲ ገመል ሰሪቕካስ ጉንብሕ ጉንብሕ ኮይኑ ይስምዓኒ። ምኽንያቱ ንሕና ብልክዕ እቲ ጸቕጢ ስለ ዘሎ ጥራሕ እዩ። እቲ ጸቕጢ ናይ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ስለ ዘሎ፣ እቲ ሕብረተሰብ እውን ብኡ መሰረት ክሳብ ሕጂ ንዐአን ይመርጸን የለን እንተዘይኮይኑ ብቕዓት ስለ ዘይብለን ኣይኮናን። እዚ ኸኣ ንሕና ኢና ክንግደሰሉን ከነእትወንን ክንዋግኣሉን ዘለና ጉዳይ ናትና ግደ ጥራሕ ክኸውን ኣለዎ በሃላይ ኣነ። ሃማደኤ ኸ እንታይ ተራ ክህልዎ ይኽእል ትብል? ሃማደኤ እውን ባዕሉ ነዚ ጉዳይ እዚ ስለምንታይ ከምዚ ይጉሰለ ኢሉ ጎስጓስ ክገብር ኣለዎ። ምክንያቱ ስለምንታይ እዘን ሰባት እዚአን ኣብ ኩሉ እንዳተዋስኣ፣ ኣብ ኩሉ እንዳተወፈያ ከለዋ፣ ኣብዚ ከምዚ ዝኣመሰለ ነገራት ኣብቲ ሕብረተሰባዊ ጉዳያት ክኣትዋሉ ዘይክእላ ምክንያት እንታይ ኣሎ ኢሉ እውን ከም ጎስጓስ ኣብ ዝኾነ ዝግበር ኣኼባታት ይኹን ካልእ ካልእ ይኹን ርእይቶታት ክወሃብ ይግብኦ እዩ። ኣብ ሽምግልና ጥራይ ንብል ኣለና። ንኣብነት ጋር ነፍሲ ክኸውን ከሎ ኣስተውዒልካ እንተኾይንካ፣ ብምሉኦም ደቂ ተባዕትዮ እዮም። እወ፣ ኣብ ኩሉ፣ ኣብ ኩሉ እንድየ ዝብል ዘለኹ። ኣብ ኩሉ ደቂ ተባዕትዮ እየን ተጸዊዐን ኣይፈልጣን እየን። ንሕና ብመሰረቱ ንሕና እውን ስለ ንሳተፍ ኣብ ከምዚ ዕርቂ እዚ እወ። ተጸዊዐን ኣይፈልጣን። ስለዚ እዚ ንባዕሉ ሓደ ካብቲ ዝጸንሐ ባህሊ እዩ እምበር፣ እዚ ማሕበራዊ ጉዳያት ዶ ገለ ዶ ገለ ዶ ዝበሃል ሲ ንዐን ክዕንቅፈን ኣይክእልን እዩ። ምኽንያቱ ከምቲ ካልእ ስራሕ ጌርና ዘይንሪኦ፣ ከምቲ ዝሰርሕኦ ዘለዋ ስራሕ። ስለዚ እዚ ጥራሕ ክውገድ ኣለዎ። ንሰን ይኹን እቲ ሕብረተሰብ ክለምዶ ኣለዎ፣ ክልመድ ኣለዎ ጥራሕ በሃላይ ኣነ ብወገነይ። ጽቡቕ፣ ክብረት ይሃበልና፣ የቐንየልና። ሕራይ። ሄሎ? ሄሎ? ሄሎ፣ ዮናስ። ሕጂ እውን ደቂ ተባዕትዮ ጥራይ ኢኹም ትዕብልሉ ዘለኹም። እታ መስመር ዶ ምቅድዳም እንዲ ኮይኑ ዘሎ? እስከ ንዐን ክንሓዛ ኣለን ድሕረኹም። ሕራይ፣ ንሰን ዝብሎ ኸዓ ክንሰምዕ። እወ፣ እቲ መስመር ኣብይወ እንድኾን እምበር ንዐን እንድያ ትምልከት ዝያዳ። መስመር ስለ ዝተሓዘን ዘሎ እኮ እዩ። እወ፣ ምናልባት ክኸውን ይኽእል መስመር ኣብይወ እምበር እታ ርእስቲ ዝያዳ ናብአን ፎካስ ዝገበረት እያ። እወ፣ ሕጂ ንዐን ክትገድፉለን ኢኹም ድሕረኹም ማለት እዩ። መን ክብል? እወ፣ ዓንደ ብርሃን ይበሃል ካብ ባሮንቱ። ሕራይ፣ ቀጽል ዓንደ ብርሃን። ሕጂ እታ ርእስቲ ብጽቡቕ እንድየ ተኸታቲለያ ኣለኹ። እወ። እቲ ጾታዊ ዘይምዕሩይነት ኣብ ገለ ገለ በጨቕ ዝብል እንድዩ ስቲል። ምሉእ ብምሉእ ደምሲስናያ ክንብል ኣይንኽእልን ኣሎ። ወላ እቲ ማዕርነት እኳ ኣብ ስራሕ ተኸፋልነት ኩሉ በጺሕናዮ እንተኾንና፣ ኣብ ገለ ግን እቲ ነዊሕ ሰረት ዝጸንሐ ባህሊ፣ ኣነ እንድሕሪ ኣቦይ ኣቦሓጎይ ኣብ ሽምግልና ክቐርቡ ዝርኢ ነይረ ኮይነ፣ እቶም ደቀይ ከኣ ከምቲ ኣነ ዝገብሮ እዮም ዝገብሩ፣ ዕምቆት ከይፈለጡ። ተረዲእካኒ? እወ። ኣቦታትና ክገብሩ፣ ኣቦሓጎታትና ኣብ ሽምግልና ክቐርቡ ስለ ዝርኤና፣ ንሕና ከኣ ንዕኡ ርኢና ጸኒሕና። እዚ ግን ደረጃ ናይቲ ሕብረተሰብና ቁሩብ ጓል ኣንስተይትስ ኮፍ ኢላ ክትፈርድ ክትሽምግል ከም ትኽእል ኣጸቢቑ ከይደፍር ደኣ እምበር ኣይተረድአን ዘሎ እምበር፣ ኣብ ሽምግልና መጺእካ እሞ ከም ኣሕዋትናን ኣዴታትናን ከማን መግፈረግ እውን የለን ክትፈልጥ። ንኣብነት ኣብዚ ዘጋጠመኒ ወደይ ምስ ጎረባብቲ ቁሩብ ተጓራፊጹ ቅድሚ 3 ወርሒ። እወ። ሕጂ እዚ ቀሊል ሽምግልና እዩ፣ ናይ ከባቢያዊ ከምዞም ደቅና ዝገብርዎ ካብ ማለት እዩ። ከድና ቁሩብ ተሃሪሙ እቲ ቆልዓ፣ ከድና ምሸት ከምዚ ከምዚ ምስ በልና ሰብኣይ ኣሻፈረኝ እንዱ። እወ። እዋ። ቆልዑ እዮም፣ ጽባሕ ንግሆ ሓመዶም ክዓርቆም እዩ፣ ከምኡ ትበል። ንሕና ደኣ ኢና ክንቀያየም እምበር፣ በቲኣ ከይዶም ኣብ ትምህርቲ ክዕረቑ እዮም። ፈጺምካ ምስማዕ ኣቢና ሰብኣይ። በዓልቲ ቤት ኮፍ ኢላ ኣላ። እወ። ደሓር በቃ ውጽእ ኢላ ካብ ንዑስ ንዑ መብዚ ደገ ንውጻእ ኢላትና። ኣሞን ኣዲን ነቲ ቆልዓ ነይረን። እወ። እንታይ ተርእየና ኣለኻ? እምታ ምስ ሰብኣይ እታ ሓፍቱ ዝያዳ ተዛሪባቶ። እንታይ ተርእየና ኣለኻ? ጎረባብቲ ኢና። መላምንቲ ሓው ኢና። እዚኦም ቆልዑ እዚኦም ተባኢሶምካስ ኣብ ዘይተደለየ ዋጢጥ ክንከይድ። ስለዚ ንዓ ደኣ ልቢ ዕቢ። ወይ ደኣ ኣቦ ኮይንካ ናባኻ መጺኦም ከም ስለ ዝበሉ እምበር ኣነ ተዝጸንሕ ሓንቲ መዓልቲ እውን ኣይምመለስኩም ናብዛ ገዛይ። ከምቲ ስድራና ዝገብርዎ ግደፍ ግደፍ ኢልና ዓራሪቕና ምመለስናዮም ነይርና። ስለዚ ንዓ ደኣ ብሩኸ ይስምዓና። በዓልቲ ቤትን ኣዲንን ሰብኣይ ተሪርና ነይሩ። ደሓር ንስኻ ዋ እግዚኣብሔር ኣቦ ሰሚዕወን። እታ ሽምግልና ሕጂ ካልእ ከይእተናላ ሓብቱ በዓልቲ ቤቱን ነታ ነገር ወዲኤና ክገርመካ። እወ፣ እዚኣ ፍልይ ዝበለት እያ። ኣብ ነብሳ ስለ ዝመጻ እቲ ጉዳይ ብኸምዚ ክፍታሕ ምባል ጽቡቕ እዩ። ሕጂ ንሕና ግን ቀንዲ ኣተኲርናሉ ዘለና ኣብ ናይ ካልኦት ጉዳይ ከ ካብ ስድራኻ ውጽእ ኢልካ ዝረአ ጉዳያት ኣብኡስ ተሳታፍነተን ከ ከመይ ንግምግሞ? እወ፣ ከምዛ ኣቐዲመ ዝበልኩኻ እንድዩ። እወ። ኣነ እንድሕሪ ኣብ ከባቢየይ ዝኾነ ሲምፕል ዝኾነ ሽምግልና ሃልዩ ኣነ ክመርጸን ዝግብኣኒ። እተን ኣይኮናን ክዓርቀኩም ኢለን ዝመጻ። ኣነ ካብቲ ቀይዲ ሕዝነት ክርእዮ ዝጸናሕኩ፣ ዕሙቕ ኢለ ናታ ፍልጠት ከይተረዳእኩ ሰብኣይ ክጽውዕ ይጎይ ኣለኹ። እዚ ግን መሰረቱ ናብ ጌጋ እዩ ዘምርሓና ዘሎ። ንሰን ዝያዳ ሰብኣይ ክሽምግላ ከም ምዃነን ኣሚንና፣ እዚ ኣይኮነን ካልእ ሰሪሐን ዝመጻ ኣሕዋትና ኣዴታት እንድየን ደኣ እዚአን እሞ። እታ ርድኢት እያ ሕጂ። ዜርካ ዜርካ ናብታ ርድኢትና ክንምለስ። እምበር ብዙሕ እዩ ክገርመካ፣ ብዙሕ ብዙሕ የጋጥመና። ኣነ ኣብ ህዝብን ፖሊስን ዝወፀት ነይራ፣ ብርግጽ ዕለትን ዓመተ ምህረትን ኣይዝክሮ እምበር ኣብ ኦም ሓጀር እዩ። እወ። ሓንቲ ሰበይቲ ኣከባቢ እንድሕር ተባኢሶም ሰሚዓ፣ ከይደቀሰት ቤተ ክርስቲያን ኣይትኸድን እያ፣ ንዖም ከይሸምገለት ኣብ ህዝብን ፖሊስን ወፂኣ ኣላ ቅድሚ 5 ዓመት ክነግረካ። እወ። ብጣዕሚ ብሪላንት ዝኾነት ማዘር እያ። ኣብ ገዛ ገዛ ከይዳ እንድሕረ ገለ ነገር ጉርፍጥ ኣልዩ ወይ እንተ ኣልዩ ሰብ ጸዊዓ ሓደ ሰብኣይ ክልተ ሰበይቲ ትገብር እያ። ብጣዕሚ መተኸዳዲ ሰላምን ሰናይ ኣስፊናትና ድብል ኣብ ህዝብን ፖሊስና ኣንቢበ ኣለኹ። ስለዚ ርድኢትና ነመሓይሽ፣ ካልእ ዝብሎ የብለይን። ጽቡቕ፣ እኹል እዩ። ኣዚና ነመስግን፣ ክብረት ይሃበልና። ቴንክ ዩ። ሕራይ። ሃሎ? ሃሎ? ሃሎ። መርሓባ። ከመይ ውዒሎም? ጽቡቕ፣ መን ክብል? በያን፣ በያን። ሕራይ በያን፣ ካበይ እዩ? ካብ ኣስመራ። ሕራይ፣ ቀጽል። እዛ ክትዒ ዓቢሃና ምእታው ከሊኣና እዛ ካንሸሎ በርቲዓ እዛ ተኳሓኳሓና። ንመኻኸር እያ ዘላ ሎም ምሸት። እወ። እወ፣ ንመኻኸር ኢና ዘለና። ተሳትፎ ደቂ ኣንስትዮ ኣብ ሽምግልና። ዘለኻሲ ኣዴታትና ወይ ኣሕዋትና ደቅና ኩላተን። እወ። ዓያሹ ይኮናን፣ ኣይተለምደን ግን ሕጂ እግሪ ተኽሊ እዩ ዘሎ እቲ ጉዳይ። እዚ ንሕና ደፊርና ካብ ንዛረቦ፣ ካብ እዋን ቃልሲ ነጆ፣ እቲ ቃልሲ ከሎ ናብ በረኻ ደሓን ኣብ ገዛ ስለ ዘይኣተና ኣብኡ እቲ ዝፈልጦ እዩ ዝፈልጦ። ኣብዚ ግን ሕጂ ሕሰቦ እቲ ዓመታት ሓጺር እዩ ዘሎ። ሕጂ ሰበይቲ ኣብ ሽምግልነት ዘይትሳተፍ ኣይኮነትን፣ ትሳተፍ እያ። ኣብ ደገ ወጺኣ ነጸላኣ ዓጺፋ ወይ ነጸላኣ ተወንዚፋ ስለ ዘይወጸት እምበር ተማኽር እያ ገዛ ኮይና። ከምዚ እምበር ኮይኑ ገለ ትብል ምስ ተዕልል ናይቲ ጉዳይ። ውጽእ ኢላ ኸ? ውጽእ ኢላ። ከምዚ እንዲ ዘሎ እወ። ኢላ ተማኽር እያ። ንሳ ሕጂ እቲ ሰብኣይ ጭፈታ ኮይኑ እንዳ ንቕድሚት ትኸይድ ኣሎ እምበር ንሳ ኣብ ገዛ ምኽሪ ምስአን ኣሎ። ስለዚ ሕጂ ንደገ ኣይተለምደን። ንኣብነት መርዓ ክትገብር ከለኻ ወይዘሮ እገለ ተወሓስና ኢልካ ደው ኣይተብልን ኢኻ። ኣብ መርዓ እወ። ሰብኡት እዮም ዝወሓሱ። እንደገና እውን እታ ጓል ወይ እቲ ወዲ ከም ገለ ኮይኖም ኣብቲ ጎደቦ ዓዲ ከይዳ እውን ዋሕስ ተዓጊተ ኢላ ክትከይድ ገዛ ገዲፋ ክትከይድ ማለት ኩሉ እቲ መገዲ ሰሪዖሞ ከይኮኑ ጸኒሖም እቶም ወለድና ለባማት እንድዮም ነይሮም። ኣነ ዋሕስ ተዓጊተ ኢላ መኾምብያ ናይ ሓደ ጻሕሊ እኮ ኣደ እያ። እታ ጻሕሊ ብጻሕሊ እሞ እታ ገዛ ንረኣያ። ሕጂ እታ ሰበይቲ ተዘየላ ኣብቲ ገዛ ቆልዑት ገዲፋ፣ ሰብኣይ ገዲፋ፣ ስድራ ቤት ኣረግቶት ድዮም ንኣሽቱ ድዮም ገለ ገዲፋቶም ከይዳ። ናበይ ከይዳ? ከም ሓንቲ ስእላ ሄል ሄል በሃሊት ዘዋሪት ከምኡ እዩ ዝፍለጥ። እቲ ቀደም ማለት እዩ። ሕጂ ግን ኣብዚ ሕጂ ንሪኦ ዘለና ምዕቡል እዋን ኩሉ ይሰርሓ ኣለዋ። ኣማኸራና ኣለና፣ ሕጊ እናበለ እንደኸድና ኣማኸራና ኣልባል ወዲ ጓል የባ ነገር ከድና ከምዚ እንተ ኮይኑ ከምዚ ኮይኑ ንብለን። እስኪ ኢለን እቲ ጉዳይ ሪኤን የማኸራኻ። እቲ ሕጊ ይነግራ። በዚ ኣይትጋገ፣ ከምዚ ጌርካ ኣይትየድን ይብላኻ። ስለዚ ሕጂ ምኽሪ ዝኣለን እዩ ምስኣተን። እዚኣ ግን ስለ ዘይተለምደ እግሪ ተኽሊ እዩ ዘሎ እቲ ጉዳይ። ብኸመይ ኢና ከም ዝልመድ ክንገብሮ ንኽእል? ብኸመይ ነዚ ማሕለኻ እዚ ኣለኒ ኣብቲ ጉዳይ። እወ። እምበኣር ገለ ሽማግለ ኣለኸ ንስኺ። ንራያ ኣነ ሽማግለ ኮነ፣ ኣነ ዋላ ሰብኣይ ኣይብልን እኮ እዩ። ኣነ ሽማግለ ኮነ ካ ኣይብልን እዩ። ምስ በልዎ እዩ፣ ኣታ ግደፉና በጃኻትኩም፣ ሰብ ከይተባእሱና። ተለሚኑ እዩ ዝኣቱ። ተለሚንካ ተኣተኻዮ መልክዕ እምበር ባዕልኻ ወጠም ወጠም ኢልካ ዝኣተኻ ኢኻ ተጸላእነት ዘሕድረልካ። ስለዚ ሕጂ እዚ ስለ ዘይተለምደ ጋና ኣለና እምበር ሰብኣይቲ ማእኸል ቦታ እስኪ ንገረና ኢሎም ሰባት ሓቲቶሞ እዩ ዝበሃል። ማእኸል ቦታ ናይ መሬት ማእኸል ንገረና፣ እቲ ዘይነጊርካና ንስኻ ፍልጠት የብልካን ገለ ኢሎሞ። እወ። ዋ፣ እስኪ ድሕን ጽንሑ ኢሉ ከይዱ ተጨኒቑ ዝኾነ ገዛ እንታይ ኮይንካ እንታ ሰብኣይ ኢላቶ፣ ዋ፣ ማእከል መሬት ንገረና ኢሎምኒ። ዋይ፣ ነዚ ድኻ ደኣ ብዓበት እዛ ኲናት እዚኣ ውሰዳ እሞ ትኸላ። ኪዱ ስፈሩ በዚ፣ በዚ ስፈሩ በልና እሞ ክኸዱ ስለ ዘይክእሉ ትፈትሖም ኢኻ ኢላቶ። ስለዚ ሕጂ ምኽሪ ምስአን እዩ ዘሎ። እወ። ሕጂ ስለ ዝኾነ ስለ ዘይተለምደ እምበር ሓደ ብኢዱ በሊዑ እባ ማንካ በሊዑ ዘይፈልጥ ባስታ ንዓ ብላዕ እንተልካዮ፣ ዋ፣ ኣየልዕላን እዩ፣ በታ ባስታ ገዲፍዋ ብኢዱ ከፍትን እዩ። ኣይክእላን እዩ፣ ኣይለመዳን። እሞ ከም ዝለምዳ ምግባር እዩ። እወ፣ ልምዲ ከም ዝለምዳ። እወ። ኣይተለምደን፣ ኣይተለምደን ምባል ብዙሕ ግዜ ነቲ ንኽቕጽል ነቲ ድሑር ኣረኣእያ እውን ድርኺት ዝፈጥር ስለ ዝኾነ ከም ዝልመድ ምግባሩ ጽቡቕ እዩ። ደሓን ከም ዝበልናዮ ጽቡቕ ኢና ዘለና፣ ጥራሕ ብስቱር ከምታ ዝገብረኣ ጽቡቕ ናይ ልባማት እንጀራና። ናይ ከባባ ኣብ ሕጂ ትፈልጣ ሰበይቲ መይታ ሕጂ ካብዛ ዓለም የላን እምበር። እወ። በቃ ከም ስርዓቶም ምምሕዳራት ናይ ዓዲ ንሕድስ ከደ ይብል ንዕስኪ ይብልዋ፣ ቅርብ ትብል፣ ከምዚ ገለ እንተ ኢሎማ፣ በቃ ጽቡቕ ዝኾነ ሰብ ዘየባእስ፣ እቲ ጽቡቕ ዝኾነ ምኽሪ ተማኽሮም ምሉእ ኢላ ገዛኣ ትኸይድ ወይ ኣብ ገዛኣ መጽዋ ገለ ብጣዕሚ ዝገርመካ፣ ኣነ ስጋዕ ሕጂ እየ ዘድንቓ። ንብዙሓት ሰባት እየ ዝዛረበላ። ስለዚ ሕጂ ኣለዋ ዘማኸራ ሰብኡት እኳ ኩሉ ሓደ ኣይኮነትን። ከምዚ ኣብቲ ባይቶ ዘለዉ እኮ መን ይቐልስዎም ኣይትፈልጦምን ኢኻ። ብኸሎ እዮም ተኣኪቦም ስለ ዝወዓሉ እምበር። ስለዚ ሕጂ ከማኽራ ጥራይ ዘይኮነ ግን ወሰንቲ ኮይነን ከኣ ክቐርባ ጽቡቕ እዩ። እወ፣ እሞ ሕጂ ኣብቲ ጉዳይ ሓደ ኣብ ናትካ እንዲኻ ትሪኦ። እወ። ናትካ ምስ ኮንካ፣ ዋ፣ ወደይ ብኸምዚን ከምዚን ኣይትበልዎ፣ ከምዚኣ ጌርኩም ከምዚኣ ግበሩለይ። ዝዕረቕ እንተኾይኑ ወይ ዝፍለ እንተኾይኑ፣ ጓል እንተኾይና እውን ከምኡ። እቲ ምኽሪ እኮ ካብ ገዛ ከይወሰድካዮ ንስኻ ኣይትድምድምን ኢኻ። ክትድምድም እንተኾይንካ ካብ ገዛ ዝሰማዕካ ቋንቋ ኣላ በታ ሰበይቲ ድያ ብገለ። ኦይ፣ ምስ ሰባት ዲና ገዛ መፂና ምስ መን ክንበኣስ ኢልካ ኣመሳሲልካ ኢኻ ትቕረብ። ስለዚ ሕጂ እንተ እተን እታ ደገ ምውፃእ ከም ነውሪ፣ ከምዚ ድፍረት፣ ከምዚ ስድነት ስለ ዘምስለልና ፅንሕቲ ናይ ቀደም፣ እቲ እዚ ሕጂ ብኸመይ ትለምዶ ተልካኒ፣ ቀስ ኢልካ፣ ቀስ ኢልካ ምስ ሸገረካ ኢኻ ትለምዶ ኩሉ ነገር። ኣዴኻ እግዚኣብሔር እንጂ ምስ ሸገረካ ኢኻ ትፅውዖም ዝበሃል ምሳሌ። እዚ ዝፀገመ ጥራሕ እዩ ዝፍለጥ። ምናልባት ጓልኩም ሃቡና ንምባል ደቂ ተባዕትዮ እዮም ዝኸዱ፣ ንሱ ካልእ ኣርእስቲ ክኸውን ይኽእል እዩ። ንኣብነት ኣብዚ ናይ ጋር ነብሲ ኣሎ፣ ክሽምግሉ ዝኸዱ ደቂ ተባዕትዮ ጥራይ እዮም፣ 100 ካብ 100። ንሶም እውን በታ ገዛ ተረዳዲኦም ዝኸዱ። ንሶም እውን ካብ ገዛ ተረዳዲኦም እዮም ዝኸዱ ደኣ እምበር ናይ ገዛ ርእሶም ኣይገብሩን እዮም። ኩሉ ግዜ እዚ ሕጂ ከምኡ ዘጋጥም ኣሎ። ኩሉ ግዜ ተረዳዲእኻ፣ ተረዳዲእኻ፣ ተረዳዲእኻ ኢኻ ትኸዶ። ካብ ገዛ ከይፈልሐት ኣብ ደገ ኣይትብላዕን እያ። ስለዚ ሕጂ ኣንስቲ ማለት ኣዴታትና፣ ሓልዮት ድዩ ትብሎ? ኣዴታት ኣንስቲ እንታይ ገበራ፣ ኣብ ነገር ዝኣትዋ፣ እንታይ ገበራ፣ ስራሐን ዘይገብራ፣ ናይ ገዛ ስራሕ ኣለወን ምባል ከም ቅቡል ዶ ውሰድ እዚ ደቂ ኣንስትዮ? እዚ ኣብ ሓደ ታሪክ ኢና ንኣቱ ዘለና። ከም ትብለኒ ከለኻ ኣብ ሓደ ታሪክ እቲ ቀደም መበገሲ እንታይ እዩ? እወ። እዚ ክግለጽ ኣለዎ በቶም ሰብ ሞያ ክኢላታት። ሕጂ ንኸኽብርወን ደገ ከይትኸይድ፣ ሰበይቶም ከይትድፈር፣ ደገ ደገ ሄል ሄል ከይትብል ኣዲኦም ኢልካ ይኸውን ነይሩ። ሽዑ ናይ ቅልጽም፣ ናይ ሎሚ ናይ ኣእምሮ ናይ ሓንጎል እዩ። ሕጂ ከምኡ መስሎም ነይሩ ኸውን እቲ ቀደም፣ ወይ ከምኡ ድዮም መስሪቶሞ፣ ወይ ደሓን እንታይ ብኸመይ እዚ ክእለት ዘርእሱ ዝኸኣለ ሞያ የድልዮ እንድዩ እቲ ጉዳይ። እዚ ግን ኣዴታትና ሰናፋት ከም ዘይኮና፣ ከረጋግጸልካ ይፈቱ፣ ግን ኣይተለምደን ጥራሕ እታ ሕቶ። ጽቡቕ። ኣይተለምደን። ሕራይ፣ ክብረት ይሃበልና፣ ነመስግነካ። ሕራይ። ናይ መወዳእታ ቴሌፎን ንቕበል ኣለና። ሄሎ? ሄሎ፣ ሰላም። ሰላም ኢኹም፣ ደሓን ዶ ኢልኩም? ጽቡቕ፣ መን ክብል? ዓብዱልሓሚድ ካብ ፎርቶ። ሕራይ፣ ቀጽል። ኣንታ ሰባት እዩ፣ ኣይተለምደን፣ ኣብቲ ናይ ልምዲ ኣይተለምደን፣ ዲኮ ደቂ ኣንስትዮ ኤርትራ ሓያላት እየን፣ ኣመሓደርቲ እየን፣ ናይ ባይቶ እየን፣ ኩለን ሓያላት እየን ኩለታተን። እወ። ሕጂ ኣብታ ከምዚኣ ናይ ሎም መዓልቲ፣ ካልኣይት መዓልቲ፣ ዕድል ስለ ዝኸልናያን ካልኣይት መዓልቲ ከምዚኣ ናይ ሎም መዓልቲ ክትደግሙ ኣለኩም ኢላና፣ እናተይ ትምቲ። ደግም? ኣዎ፣ ካልኣይት መዓልቲ ከምዚኣ ሎም መዓልቲ ክትከታተሎ ኣለዋ። ደቂ ኣንስትዮ ርእይቶአን ክንሰምዕ ኣብ ዝመጽእ ሰሙን። ሕራይ። ጽቡቕ ሓሳብ፣ ኣዚና ነመስግነካ፣ ክብረት ይሃበልና። ሕራይ። ዝኸበርኩም ሰማዕትና፣ ዝኸበርኩም ሰማዕትና፣ ኣብ መደብ ንመኻኸር ኢና ጸኒሕና። ንሎሚ ኣብዚ መደብ ዝተኣንገደ ኣገዳስን እዋናውን ጉዳይ፣ ንዝለኣኸትልና ተኸታታሊት መደብና ኤልሳ ምሕጹን ብልቢ ነመስግን። ኣብዚ ጉዳይ እዚ ተገዲስኩም፣ ቴሌፎን ብምድዋል ርእይቶታትኩም ዘፍሰስኩም እውን እናመስገና፣ ብሓፈሻ ንኩልኩም ተኸታተልትና፣ ኣብዚ ጉዳይ እዚ ምሳና ብምጽናሕኩም ክብረት ይሃበልና እናበልና፣ ናይ ሎሚ መደብ ንመኻኸር ኣብዚ ንዛዝም ኣሎና። ከም ሎም ከምዚ፣ ናይ መወዳእታ ደዋሊ ዝጠቐሶ ንደቂ ኣንስትዮ ጥራይ ዝሕዛእ፣ ናይ ቴሌፎን ርክብ ከነካይድ ተስፋ ንገብር። ንምክትታልኩም ነመስግን።